ናይ ፌስቡክ ሞኔታይዜሽን ሎክ ኮይንኩም ኣብይኩም ዶ እምበኣርክስ እዚ ፀገም እዚ ንሓንሳብ ንሓዋር እንተሰራበትዎ ብዙሕ ተኸታታሊ እናሃለወኩም እቲ ሴት ኣፕ ዝብል ምልክት ኣብይኩም ኣሎ ማለት እዩ። ኣይትጨነቑ ሎሚ ኣብዚ ቪድዮ እዚ ነቲ ሎክ ዝብል ምልክት ኣጥፊኹም ልክዕ ከምቶም ዓበይቲ ፔጃት ከመይ ጌርኩም ገንዘብ ምምፃእ ወይ ከዓ እርን ከም ትገብሩን ብዙሓት ሰባት ዘይፈልጥዎ ሚስጥራዊ ሜላ ወይ ከዓ ሴክሬት ትሪክ ሒዘልኩም መፅእ ኣለኹ። ነዚ ቪድዮ እዚ ክሳብ መወዳእታ እንተሪኢኹምዎ ዝተሸገርኩም 100% ክውገር እዩ። ሰላም ከመይ ቀኒኹም? እዚ ባግቴክ እዩ ናብ ቻናልና እንኳን ደህና መጻእ እምበኣርክስ እንተ ዳ ናይ ፌስቡክ ፔጅኩም ወይ ከዓ ፕሮፋይልኩም ኮንተንት ሞኔታይዜሽን ድሮ ተኸፊቱ ወይ ከዓ ኢኔብል እንተኮይኑ ጽቡቕ ኣለኹም ማለት እዩ። ነገር ግን ኣብ ኣካውንትኩም ወይ ፔጅኩም ኮንተንት ሞኔታይዜሽን ወይ ከዓ ሰብስክሪፕሽን ወይ ከዓ ስታር እዞም ሰለስተ ሎክ ቁልፊ ዝብል ምልክት እንተልዩ ወይ ኣብ ትሕቲ ኮንተንት ሞኔታይዜሽን ሎ ክራይቴሪያ ሚት ዝብል ጽሑፍ እንተመፂልኩም እዚ ቪድዮ እዚ ንዓኹም ፍቱን መድሓኒት እዩ። ብዙሓት ሰባት ኮንተንት ሞኔታይዜሽን ክሊክ ገይሮ I'm not interested ኣብ ዝብል ይፅሕፉን ወይም ድማ learn more ዝብል ክሊክ ገይሮም ፎርም ክሞሉን ይረኣዩ እዩ። ግና ክነግረኩም እዚ ብምግባርኩም ፔጅኩም ወይ ከዓ ፕሮፋይልኩም ፈፂሙ ሞኔታይዝ ኣይከውንን እዩ። ምክንያቱ ፌስቡክ ኣካውንትኩም ገና ብውዕ ወይ ከዓ ኤሊጅብል ኣይኮነን ኢሉ ስለ ዝሓስብ እዩ ኖት የት ኤሊጅብል ዝብል ምልክት ዘርእየኩም ዘሎ። ስለዚ ነቲ ሎክ ዝብል ቁልፊ እሻዕ ዘይኣለኹሞ ገንዘብ ምስብሳብ ኣብ ፌስቡክ ፈፂሙ ዘይሰብ ተግባር እዩ። ከምቲ ትፈልጥዎ ቅድሚ ሕጂ ንፌስቡክ ፔጅ ሞኔታይዝ ንምግባር እንተወሓደ 5,000 ፎሎወርስን ኣብ ውሽጢ 60 መዓልቲ 60,000 ደቃይቕ ዌች ታይም የድልል እዮም። ክሳብ ሕጂ ግን ኣብ ፌስቡክ ኩነታት ተገላቢጡ እዩ ዘሎ። ኣብ ኣካውንትኩም ዋላ ትሕቲ 1,000 ፎሎወር ይሃሉ በዚ ሕጂ ዘለኩም ሜላ ብዝሕዝ ትሪእዎ ዘለኹም ኣገባብ ሎክ ዝብል ምልክት ካብ ሞኔታይዝ ፑል ክተልዕልዎ ትኽእሉ ኢኹም። ብቐሊሉ ድማ ሴት ኣፕ ክትገብርዎ ትኽእሉ ኢኹም። ንኣብነት እዚ ኣብ ቴሌፎን ትሪእዎ ዘለኹም ኣካውንት እቲ ሎክ ዝብል ቁልፊ ኩሉ ሞኔታይዜሽን ቱል ተላዒሉ ጠፊኡ ኣለዎ። ዋላ እኳ እቲ ፕሮፋይል እዚ ብዙሕ ንጡፍ እንተይኮነ ኮንተንት ሞኔታይዜሽን ስታር ከምኡውን ሰብስክሪፕሽን ኩሉ ሎክ ዝብል ጠፊኡ ኢኔብል ኮይኑሉ ኣሎ። ገሊኦም ኣሽሓት ዝቁጠሩ ፎሎወርስ ዘለዎም ሰባት ግን ክሳብ ሕዚ ሞኔታይዜሽን ኣይከፈተለዎም። ስለምንታይ? ነዚ ሕጂ ዝነገረኩም ሜላ ስለ ዘይተጠቐሙ እዩ። ቅድሚ ናብቲ ሜላ ምእታውና ግን ብዛዕባ እዞም ሰለስተ ቱላት ሓደ ነገር ክነግረኩም። ብዛዕባ ስታር ክንርኢ ከለና ናይ ግድን 500 ፎሎወርስ ኣብ ውሽጢ 30 መዓልቲ ከተማልኡ ኣለኩም። እቲ ካልኣይ ድማ ሰብስክሪፕሽን እንትኸውን ሰብስክሪፕሽን ዝበሃል ድማ መብዛሕትኡ ግዜ 10,000 ፎሎወርስ እዩ ዝሓድድ። ግን ከምዚ ቪድዮ እዚ ዘርእየኩም ዘለኹ ድማ ሓደ ፔጃት 1,000 ፎሎወር እውን ጥራሕ ይሓትት እዩ። እቲ ዝበለፀ ብዙሕ ገንዘብ ኣብ ፌስቡክ ዘምፅእ ግን ኮንተንት ሞኔታይዜሽን እዩ። እዚ ኢንስትሪም ኣድስ ኦን ሪልስ ከምኡውን ቦነስ ዝሓዘ እዩ። እዚ ፌስቡክ ባዕሉ ዘዕድመኩም ኢንቫይት ዝገብረኩም ፕሮግራም እዩ። ጽቡቕ እምበኣርክስ ተኸታተልትና ሕጂ ድማ ናብቲ ሎክ ነጥፍአሉ ወሳኒ ስቴፕ ንኺድ። ስቴፕ 1 መጀመርያ ናብቲ ሎክ ዘለዎ ቦታ ከይድኩም ስክሪንሾት ውሰዱ። ካልኣይ ስክሪንሾት ምሰድዓኩም ድማ ቀፂልኩም ናብ ፕሮፋይልኩም ዘሎ ሰለስተ ነጥቢ ክሊክ ገበሩ። ናብ ታሕቲ ብምውራድ ኮፒ ሊንክ ዝብል ጠዊኩም ሊንክ ፔጅኩም ኮፒ ገበርዎ። በዚ ሊንክ ኣብ ኖት ወይም ድማ ኣብ ዝኾነ ቦታ ፔስት ገበርዎ። ምክንያቱ ድሓር ከድልየና እዩ። ሕጂ ካብ ፌስቡክ ውፁ ሞ ፕሌይ ስቶር ነቶ ኣብ ሰርች ባር ድማ ፌስቡክ ኢና ንፅሓፍ። ኣብዚ ፌስቡክ ኣብ እንጠወቕ ኣፕዴት ዝብል እንተመፅኡ ኣፕዴት ኣይትግበሩ። ቁሩብ ንታሕቲ ምስ ወረድና ኣፕ ስቶር ዝብል ኣሎ። ኣብኡ ምስ ጠወቕና ድማ ኢሜይል ዝብል ንምረት። ስቴፕ 4 እቲ ዝበለፀ ሜላ እዩ። እዚ ፌስቡክ ብቐጥታ መልእኽቲ ክንሰርደሉ ኢና። ኣብቲ ሳብጀክት ዝብል ቦታ ሞኔታይዜሽን ቱል ሎክ ፕሮብሌም ኢልና ንፅሓፍ። ኣብቲ ኮምፖዝ ኢሜይል ዝብል ቦታ ድማ ሓደ ጽቡቕ ገይሩ ዝተዳለወ ደብዳቤ ሌተር ክንፅሕፍ ኢና። ነዚ ደብዳቤ ንምርካብ ኣብ ዴስክሪፕሽን ዘቕመጥኩልኩም ጽሑፍ ኣሎ። እሱ ኮፒ ጌርኩም ናብቲ ኢሜይል ፔስት ክትገብርዎ ትኽእሉ ኢኹም። ኣብ መወዳእታ ናይቲ ደብዳቤ ነቲ ቅድሚ ሕዚ ዘቕምጥናዮ ናይ ፔጅኩም ሊንክ ፔስት ግበሩሉ። ከምኡውን ኣብ ላዕሊ ዘሎ ምልክት ኣታች ፋይል ጠዊኩም ነቲ ዝወሰድኩሞ ስክሪንሾት ምስቲ ኢሜይል ኣታች ጌርኩም ወይ ከዓ ኣታሒዝኩም ስደድዎ ሴንድ በልዎ። እዚ ምስ ገበርኩም እንታይ ተርፈኩም ይመስለኩም? ኣብ ፔጅኩም ወይም ከዓ ኣብ ፕሮፋይልኩም ብተደጋጋሚ ቪድዮታት ፀዓኑ። ከምኡውን ፔጅኩም ኩሉ ኮፒራይት ዘሎ ቪድዮታት ኣንክስዎ። እዚ ሜላ ዝተጠቒምኩም ውፅኢቱ ኣብ ኮሜንት ፀሓፉለይ። ብመቅስ ቡራት ተኸታተልትና እዚ ቪድዮ እዚ ጠቃሚ ክኸውን ተስፋ ይገብር። ብዛዕባ ቴክኖሎጂ ሓበሬታ ንምርካብ ንባህሊ ቴክ ሰብስክራይብ ምባር ይትረስዑ። ኣብ ዝቕፅል መሃር ቪድዮ እስካዕ ንራኸብ ተሰማዩ